توماس لسمعتها منيو توماس دحندها بلتو سكت حد زفلت السبيو الوادما كوف بلا سامراويت دحري قروب دحانو كوينا حرينا أول تشعلات لزنحت انتا كم دخونت كتحتى جمرت سامراويت جن ببخيات عينا قصرصر بلا سلام تيرس أخوي زخوركم من زخوركنا ناچانالي بيتساب كمنيكم كوراتي أنا إغزاوير مسكن صبقلخو كم تانا سلام زلخو سلام كتلوا ناي وتر تمنيتينا ناي وتر صلوتينا كوراتي نازا چانالي حدش تزخونكم سبسكرايب بمكبار بيتساب كونو بيتساب تزخونكم دما لايك نا كومنت لاغوركم جمرو لاولكو لايك نا كومنت لاغوركم كل كزي تبراتات عنو زلخم بيتساب كعا كابل بيئة مسكن እንዲሁም በአማርኛ የምትከታተሉኝ ውድና የተከበራችሁ የቻናሌ ቤተሰብ እንኳን ደህና መጣችሁ ወደ ቻናሌ። አዳዲስ ሆናችሁ ሰብስክራይብ በማድረግ ቤተሰብ ሆኑ። ቤተሰብ ሆናችሁ ደግሞ ላይክ እና ኮሜንት ያደረጋችሁ እንደ ሁሉ ጊዜ አበረታቱኝ እላችኋለሁና ኮራቴይ በዛ ሐቀኛ ዛንታ ሳናይ ሳምራዊት ሻዓይ ክፋል ቅድመ ህዚ አሕሊፈልኩም ነይረ ማለት እዩ ለማ አንተ ዓሻ ምናይ ክፋል ሒዘልኩም መጽየንኹ ላይክ እና ኮሜንት ላጎርኩም ወን نجمر لالكو لا أكبلكم كراتي سامراويت لبيا تبقي سألخو زبل مسرعايت بسم بعد ناب مريتيا ودعا أب كشينيس لازنبرت دمسي سميعهم حرينان توماسن انداقوي يموتيهم ما يزحول كيروم أبرابرم ناب سالون وسيدهم أدكسوام كلتيهم عقلهم صبيبهم سق إلهم تتأماموتو توماس بمقرام نحارينا اندات أمتا كم زجيروا يفلت ديو بلا حرينا أون بفرحان سنبادن اندات انفسد أرى بفسد كم زجيروا يفلتن بلتو أو أمون تايدا كن برينا قرب تعرفوا مو مسترقاكات كأسئلنا كن حاتينا ويقع حكمنا خنوس داينا بلا توماس تليفونو سلس أوعد كيرب بشعب مبال ندق وزيو تقبلا زربو ودي እንዳ ሰምዐ እቲ ቴክስት ብላዕሊ መጾ ዓይነ ድዩ ሊብያ ኸይደ ብዘይልቡ ዓው ኢሉ ተዛረበ ሓሪና ስለ ሰማዓትኻ መን እዩ ደሓንዲኻ በለቶ ሰክት ሓደ ዝፈልጦ ሰብ እዩ ኢልዋ ኮፍ በለ ሳምራዊ ድሕሪ ቁሩብ ደሓን ኮይና ሓሪና እውን ተሻቂላ ስለ ዘንሐት እንታይ ከም ዝኾነት ክትሓታት ጀመረት ሳምራዊት ግን ብብኽያት ዓይና ቆፀርፀር በላ زجرد حارينا عقلات سببا كابز نبرتو بمتساكا حائفا نبعاتا درجة الله سامري بجخي ايتا شغلني انت اخوانكي بجخ نقرنا بلتا يكرتا حاريي عشاء لك مش داني انديو لبيا تبقيسو الى نقرتا حارينا نتوماس بمتمات تمت عبلتو توماس زفوتو عاركيو نحي كينا غردا نلبيا خمغيرو خيدو إلو تجنقا توماس بتعمي تكينيغو سلازنبرا كريفو ندقا دما وزا حارينا خعا نمزنعنا سامري أجوخي كمزي أي تخوني بينو كوينو كو أيكونن كسوغرو صلوت راح قبرلو بلتا أنت حارو حفتي أبز حج جزية سمعيو زلخكو ميتهم تجفكفهم تجويم زبليو إذن دا سمع خاصي يسدد بلتا بجاخ تسيت حزازبي بمبالكا تسيا كمت حزازب نمت حزازبي وسدتا توماس كاب جزء وزيو أب حادث أموز ولا بواتا كوف إلو دقاقي مكان دانيال كدول جمارا كسر حلقن أيكا ألن سامراويت ون كاب شاور مسوصت التليفونا كصوع جمرا دانيال حنت غزي سلاجوسنه كيترفو إلو تليفونو بعلو إيو عطيو نيرو دحري خلته معلتخا درو منجدي سودان حدا إلهم جميرم أبتي غعزو بزحا سبات يوم نيرم كبابي إسرا سبات يخونو أوالدن أوداتن يوم نيرم إذا حنت جن لوام تبهال إيانيرا فزي ما منجد زي تخيل دما إيانيرا لوام منجد خم زي تخيل دانيال سلازستو على كا كحجزات جمرة زمر حوام زنبرو كل التسدانويان يوم نيرم حدا بقدميت حدا بدحريت كوينم
ልቦም አጥፊዮም ክሳዕ ፍርቅ ለይቲ ምስተጓዓዙ ከዓ ክረምቲ ስለ ዝነበረ ብርቱዕ ማይን ካሃርም ጀመረ። እቲ ማይ ቀልጢፉ ከየቋርጥ ጉዕዞኦም ክቕፅሉ እዮም ነይሮም። ምስኡ እቲ መሬት ዋልካ ስለ ዝኾነ ኩሉ ሰብ ደኺምዎ ምኻድ ሰኣነ። ብፍላይ ልዋም ከዓ እቲ ተሓዚላ እያ ትጓዓዝ ነይራ። ልዋም ግን ዓቕላ ፀበባ ብዓቕሊ ፅበት ከዓ ኣብ ዝዋኑ ኮይና ኣሸግረካምሽ መንገዲ ዝውዳእ ኣይመስለንን እዩ ዝኾነ ዓብዪ ፅርግያ ንረከብ ሞ ክሕግዘካ እየ ሰብ ከዓ ሓግዙኒ ክብል እየ በለቶ። ዳንኤል ክሳዱ ጥውይ ኣቢሉ ኣተዓሻ ንስኺ ዘለኺ ተስፋ ግበሪ ሰብ ክሕግዘኪ ኣይትፀበይ በላ። እቶም ዝመርሕዎም ሰባት ዝደኸሙ ኣይመስሉን እዮም። ብድሕሪኻ እንዳደፍኡ ቀልጥፉ ያላ እዮም ዝብልዎም ነይሮም። ኩሉ ሰብ ከዓ ዓቕሉ ፀቢብዎ ስለ ዝነበረ ክዳንን ጫማን ምስቲ ጭቃ ከቢድዎም ስለ ዝነበረ ኩሉ ገሓፍዎ። ብዝኾነ ግን ትጉዕዞ ሓዲሮም ከባቢ ሰዓት 6 ሰዓት ንግሆ ናብቲ ገዛ ኣብ ማእኸል ጎልጎል በይና ዝተሰርሐት ኣጉዶ ኣእተውዎም። ኩሉ ሰብ ከዓ ደኺሙ ስለ ዝነበረ ኣብቲ ገዛ ምስ ኣተው ተፀቓቒጦም ደቀሱ። ልዋም ግን ኣካላታ ቆሲሉ ክትደቅስ ኣይከኣለትን። ተጨባቢጣ ኮፍ በለት። ዳንኤል ድሕሪ ቁሩብ ምድቃስ ተበራቢሩ ብዓይኑ ነታ ፀባብ ገዛ ኩኸላ ጀመረ። ልዋም ግን ተጨቢጣ ኮፍ ኢላ ስለ ዝረኣያ ናብኣ ቀሪቡ እንታይ ኮንኪ ክሳዕ ሕጂ ዘይደቀስኪ በላ። ልዋም ከዓ ደሓን እየ ዳንሓወይ ድቃስ ኣብይኒ ክድቅስ ኣይከኣልኩን ከዓ ስቂለ እየ ነብሰይ ፈጠጥ ይብል ሓዲረ በለቶ። ዳኒ ፍሽኽ ብምባል ፈሪሕ ድዩ ንዕሞ ኢሉ ኣብ ኣፍልቡ ኣደቀሳ። ልዋም ከዓ ከምዛ ድቃስ ኣብይዋ ዘይፀንሐ ባጥ ኢላ ደቀሰት። ናይ ምሸት ፅልምትምት ክብል ምስ ቀረበ ከዓ ሓንቲ ባኒ በሊዖም ያላ ተበገሱ ስለ ዝበልዎም ኩላ መንገዲ ጀመረት። እቲ መንገዲ ኩሉ ሰጥ ዝበለ ሜዳ ኣብቲ እዩ ነይሩ። ኣብቲ መንገዲ ዘሎ ሓፀርቲ ዕሾኻትን ጫካታትን ጥራሕ እዩ ነይሩ። ኣእጋሮም ከዓ ጫማ ስለ ዘይነበሮም ኣእጋሮም ቆሰሉ። እቲ መንገዲ ብጣዕሚ ጫካ ስለ ዝነበረ ናበይ ከም ትኸለካ እዩ ዝጠፈካ። እቲ መንገዲ ብጣዕሚ ፀልማ ስለ ዝነበረ ናብቲ ትማሊ ዝነበርናዮ ክንምለስ ዘለና እዩ መሲሉ ስምዐና ነይሩ። ብዝኾነ ግን ብቅድሚኦም ሓንቲ መብራህቲ ይርዩ ነይሮም። እታ መብራህቲ ግን ንሶም ይቐርቡ ንሳ ትርሕቕ ዓቕሎም ወዳኣቶም። ብከምዚ እንዳተጓዓዙ ከለዉ ከዓ እቲ ዝነበርዎ ቦታ ኣዝዩ ኣሸጋሪ ስለ ዝነበረ ናብተን ዝርእዎን ዝነበሩ ገዛውቲ ክበፅሑ ኣዝዮም ተሸገሩ። እቲ ዝኸድዎ ዝነበሩ ከዓ ናይ ሸፋት እዩ ዝመስል። ካብቶም ዘምፅዎም ዝነበሩ ካልኦት እዮም ተቐቢሎምዎም። ዝኾነ ድምፂ ክሰምዑ ከለዉ ከዓ ሱቕ ኢሎም ክራሩ ወይ ከዓ ሽጉጥ እዮም ዘውፅሎም ነይሮም። ከምዚ ብጣዕሚ ኣሸጋሪ ቦታ እንዳተጓዓዙ ከለዉ ከዓ ሃንደባት ብፀጋሞም ድምፂ ሰምዑ። የቕፅል ማለት እዩ ክብራተይ ሻምናይ ክፋል እዚኣ ትመስል በስመ ኣብ ብጣዕሚ መሳጢት ኣነ እንደይ ላዓርሰ ብጣዕሚ ተመሲጥል ሰማዓና ሻምናይ ክፋል እዚኣ ትመስል ታሽዓይ ክፋል እውን ያው ኣነ ላዓርሰይ ምሳኹም እየ ሓቢረ ሰምዓ ኣለኹ ሓቢረ ለንባ ኣለኹ ምሳኻትም እየነ ክብራተይ እዚኣ ትመስል ታሽዓይ ክፋል እውን ኣብ ቀፃሊ ሒዘልኩም ክመፅእ ተስፋ ይገብር እና እስካብ መጨረሻ ስለተኸታተልኩም ከዓ ቴንኪው ላልኩ ኣብዚኣ ፍለኩም ክብራተይ ባይ ባይ